ሰላም ተኸታተልቲ ነዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ እውን ከም ወትሩ ኣዝዮም ኣገደስቲ ዝበልክዎም ክምህሩና፣ ከንቅሑና፣ ሓበሬታ ክቡና ዝኽእሉ፣ ዓለምና ናበይ ትኸይድ ኣላ፣ ውድድር ናይ ዓለም እንታይ ይመስል፣ ሱፐር ፓወርስ ናበይ ገጾም ይኸዱ ኣለዉ፣ ኣገዳሲ ትምህርቲ ክንወስድ ኢና። ናይ ሎሚ ትምህርቲ ብጣዕሚ ተገርም እያ። ብዛዕባ ቁጠባ እውን ብዙሕ ምኽሪ ክህልወኒ ኣብ መንጎ። ስለዚ ኣብዚ ናይ ሎሚ ኣርእስታት እንትንክፎ ኣብ መንጎ ኣሜሪካ፣ ራሻ፣ ቻይና ዘሎ ውድድር፣ ኔቶ ዝገብሮ ዘሎ ምንቅስቃሳት፣ ከምኡ ድማ እዛ ዓለምና ናበይ ገጻ ትኸይድ ኣላ፣ ብወታደራዊ፣ ብቁጠባዊ፣ እቲ ዩኒፖላር ማልቲፖላር ዝበሃል ድማ ክንሪኦ ክንፍትን ኢና። ስለዚ ፕሊዝ ኣቕል ጌርኩም ስምዕዋ እዛ ቪድዮ። ብዙሕ መሃርን ኣገራምን፣ ኣብ መሬት ጥራይ ዘይኮነ ኣብ ሰማይ ውድድር ከም ዘሎ ክትርእዩ ኢኹም እንጂ። ላይክ ምግባር፣ ሰፖርት ምግባር ነዚ ቻነል ናትኩም ደገፍ ከም ወትሩ እናጸዋዕኩ፣ መጀመርያ let's start with this one and I'm very sure እዚኣ እውን ብጣዕሚ ኣገራሚ ዜና ከም ዘሎ። So what's going on ኣብ መንጎ እዞም ሰለስተ ሱፐር ፓወርስ? ዓለምና ሰለስተ ሱፐር ፓወርስ እዮም ዘለዋ ብኩሉ፣ ሚሊተሪ፣ ኢኮኖሚ and ብካልእ ዋላ ብህዝቢ፣ ብጸጋታት፣ ብኩሉ። So the number one ክሳብ ሕጂ ዘሎ ሱፐር ፓወር ወይ እቲ ዝሓየለ ሓይሊ ዝበሃል ኣሜሪካ እዩ። ድሕሪኡ ዘሎ ቻይና እዩ። ፒር በሃል፣ እዚ ኣሜሪካን ቻይናን ፒር ኮምፔቲተርስ ወይ ከዓ ብኩሉ መንገዲ፣ ብቴክኖሎጂ፣ ብወታደራዊ፣ ብቁጠባ፣ ኣብ ካልእ ጽላታት እውን ብዝኾነ ክትብሎ ብዘምፀኻዮ ዝመጣጠን ሓይሊ ዘለዎም። ክሳብ ሕጂ ከምኡ ንክብል ፀኒሕና። ሕጂ ግን ናበይ ገፁ ከይዱ ኣሎ? ኣሜሪካ ናበይ ትኸይድ ኣላ? ቻይና ናበይ ትኸይድ ኣላ? ፅኒሕ ኢልና ክንርኢ ኢና። ራሻ ድማ ሚሊተሪ ዓቕሚ ዘለዋ ሃገር እያ፣ ብቁጠባ ድማ ዘይነዓቕ ዓቕሚ ዘለዋ ሃገር እያ። So now let's start what's going on. Is America losing the arms race to China and Russia? The simple answer to that question is yes. China and Russia are outpacing the United States and its allies in the new arms race. Gone are the days of arms control. So ቀዳመይቲ ሕቶ እንታይ ኢላ ሓቲታ? ኣሜሪካ ሲ ውድድር ናይ ኣፅዋር፣ ናይ ወታደራዊ ዓቕሚ ምስ ቻይናን ምስ ራሽያን ዘለዋ ውድድር ትሰዓር ዘላ ኢላታስ፣ ቅልል ዝበለ መልሲ ናቱ እወ እዩ። ኣሜሪካ ኣብ ውድድር ናይ ወታደራዊ ዓቕሚ ትሰዓር ኣላ። ካበይ ዝመፀ እዩ ዘረባ ተባሂልካ፣ ካብ ዜሮ ዝመፀ ከይመስለኩም። You will see where America is losing and where China and Russia are winning. ኣበይ እዮም ዝቕድምዋ ዘለዉ? ስለምንታይ ትቕደም ዘላ ኣሜሪካ? እንታይ ስለ ዘጋጥማ ዘሎ እዩ? ኣሜሪካ ኸ መሻርክታ ንሳቶም ብዙሓት እንዲዮም። ስለምንታይ? ድሓን ህድእ ንበል። Let's listen now. Over the past few decades, key treaties that helped keep the world safe have collapsed one after the other. The era of arms control effectively came to an end when Russia suspended its participation in the New START treaty. Meanwhile, China, which refuses to be a part of any kind of dialogue on arms control and is displaying an increasingly aggressive behavior in the Indo-Pacific, is now rapidly building up its conventional and nuclear forces. Are America and its allies prepared? There's a lot at stake. So ኣብ ዝሓለፈ ዓመታት፣ 30 ዓመታት እውን ክንብሎ ንኽእል ኢና፣ ድሕሪ ውድቀት ናይቲ ሕብረት ሶቪየት ካብ 1990 ጀሚርና ኣሜሪካ ዶሚኔት ትገብሮ ዝነበረት ዓለም፣ ኣብ መወዳእታ very interesting part ናይ ፕሬዚደንት ኢሳያስ ኢንተርቪው ክትህልወኒ እያ። ስለዚ ተፀመሙ። ተፀመሙ እኳ ይብልኒ፣ ትፅመሙ ሰባት ይኹን፣ ግን ገለገለ ሰባት ኣብ ውሽጢ 2 ደቂቕ ዝወሃብ ሓበሬታ ጥራይ ስለ ዝደሊ ከምኡ ዝበሃል የለን። ካብቲ ኤግዛክትሊ ካብቶም ካባይ ንላዕሊ ኣናላይዝ ክገብርዎ ዝኽእሉ ቦታታት እሞ ኸዓ ብቪድዮ ዝተሰነየ ክኸውን ስለ ዝደልየ። So now let's continue. ንመለስ ናብታ ኣርእስትና። ኣሜሪካ ንበይና ሓያል ኮይና እኳ ትኸይድ ተነበረት፣ ኩሉ ግዜ እንታይ እያ ትገብር? ኣብ ኤውሮጳ ምስ ሰሜን ኣትላንቲክ ዝበሃል እዚ ኔቶ ዝበሃል ሓይሊ ገይራ ኣላ። ኣብ ኤስያ ምስ ዘድልይዋ መሻርክታ ኮይና ሓይሊ ትገብር፣ ትእከብ። ኣብ ዝሓለፈ 3-4 ዓመታት ዘይገበረቶ ምትእኽኻብ የለን፣ ኣብ ንቻይና ንምኽባብ፣ ንራሻ ንምኽባብ ተባሂሉ ማለት እዩ። ኩሉ ግን ኣይዕወትን እዩ ዘሎ። ስለምንታይ ዘይዕወት ዘሎ? Listen now. ምክንያቱ ብግሩብን ብኣላያንስን ገይራ ክትንፅል እንድያ ትፍትን ዘላ፣ ግን ኣይሰርሓላን እዩ ዘሎ ኣሜሪካ። እቲ ጠንቂ ንሳ ድያ ወላ እቶም መሓዙታ? Listen carefully. There's lots to worry about. Recently, a high-ranking defense official from Australia warned the West of the imminent threats in the Indo-Pacific region. On Monday, Australia's Deputy Defense Secretary for Strategy, Hugh Jeffrey, said that Australia and the US need to boost their industrial cooperation so that they can be better prepared to face these threats. He said, and I quote, "Russia and China are outpacing the US and its allies. Our ability to co-innovate, co-invest, and co-" So እዚ ትሪእዎ ዘለኹም ናይ ኣውስትሬልያ ቶፕ ዲፕሎማት እንታይ ዝብል ዘሎ? ኣሜሪካ፣ ራሻን ቻይናን ንኣሜሪካን መሻርክታን ኣውትፔስ ይቕድሙና ከም ዘለዉ። ቶፕ ዲፕሎማት ናይ ኣውስትሬልያ፣ ሓደ ካብቶም ኣገደስቲ መሻርክቲ ናይ ቻይና፣ ናይ ኣሜሪካ ኣብቲ ናይ ኣብ ፓሲፊክ ዝበሃል ውቅያኖስ፣ ኣብኡ ኣውስትሬልያ ኣገዳሲት ክፋል እያ፣ መሻርክቲ ናይ ኣሜሪካ እያ። ስለዚ እንታይ እያ ዝብል ዘላ? ቻይናን ራሻን ኣብ ኩሉ መንገዲ ፅቡቅ ገይሮም ይቕድሙና ኣለዉ። But this is the only part of it. ፅንሕ ኢለ ዘምፃልኩም ካልእ እዩ። So እንታይ ዝብል ዘሎ? Our ability to co-innovate፣ ናይ ፈጠራውነት ክእለትና ይቕድሙና ኣለዉ። Co-invest፣ ሓቢርና ኢንቨስት ናይ ምግባር፣ ቻይናን ራሻን ሓበራዊ ስራሕ ኢቭን ኣብ ሚድያ ዘይግለፅ ሓበራዊ ስራሕ ብዙሕ ከም ዘለዎም እዮም ዝፈልጡ። ምዕራባውያን ይፈልጡ እዮም። ብስለያን ብገለን ገይሮም ኣለዎም። ቻይናን ራሻን ብፍላይ ቻይና ኣብ ወታደራዊ ዓቕሚ ኣብ ሚድያ ትገልፆ ዳርጋ እቲ ዝዓበየ ክፋል ሓቢኣ ምዃኑ ይፈልጡ እዮም። ዋላ እቲ ባጀት ሚሊታሪ ትብሎ ቻይና ትሓብኦ ምዃና ገሊኡ ይፈልጡ እዮም። So እዚ ድማ እቲ ዓቢ ስግኣት እቲ ከይሓብአት ትብሎ ዘላ ንኣብነት ነዚ ለንቀነ ናይቲ CCP ዝበሃል ፓርቲ ዓቢ ኣኼባ ገይሩ ነይሩ። ወታደራዊ ባጀት ናቱ ኣብ ሬከርድ ለቨል 7% ናይ GDP ገይርዎ ኣሎ። This is a lot of money። እቲ ገንዘብ ጥራይ ኣይኮነን፣ ኣብ ካልእ ግዜ ምፅኤልኩ ነይረ። ቻይና ዋላ ብርብዒ ገንዘብ ናይ ኣሜሪካ ባጀት እቲ ወታደራዊ ዓቕሚ ናታ ኤግዛክትሊ ነቲ ዘድልያ ተፍርየሉ እያ። ኣብ ኣሜሪካን ኮርፖሬሽን ስለ ዝኾና ነቲ ገንዘብ ብምሉኡ መዝሚዘን ከምቲ ዝድለ ነቲ ወታደራዊ ዓቕሚ ናይ ኣሜሪካ ከምዚ ዓቢ ይገብሮ። ክንደይ ቪድዮ ቀሪበልኩም ኣለኹ ከም በዓል ፓትሪክ ፓት ዴቪድ ዝገበርዎ። እዚ ከዓ ብሪሰርች ዝተሰነየ እቲ ገንዘብ ክሳዕ ክንደይ ካብቲ ታክስ ፔየርስ ከይዱ ኣብ ልዕሊ ኣብ ኢድ ኮርፖሬሽንስ ከም ዝሰግር ዘርኢ ቪድዮ ገይረልኩም ነይረ። Back to our topic። Moral of the story ተተመሊስና ዲፈንስ ቴክኖሎጂ ናይቶም ምዕራባውያን ሃገራት እናኣረገ ዝኸይድ ዘሎ ቀልጢፎም ምስቲኦም ካልኦት ናይ ኣውስትራሊያ ዲፈንስ ሰክረታሪ ዝብል ዘሎ እንታይ ዝብል ኣሎ? እቲ ቴክኖሎጂ ናትና ብሓደ እኮ ብሓደ ኮይና ፈጠራውነት ንክንገብር ብሓደ ኮይና ኢንቨስት ክንገብር ንኽእለሉ ኩነታት today will determine። ስለዚ ብሓደ ኮይና ክንሰርሕ ክንክእል ኣለና። ምክንያቱ ክንወዳደር እንተኮይና እዚ ነዚ ከይገብሩ ዝዕንቅፎም ብዙሕ ነገራት ግን ኣለዎም። ልስና። Who produce defense technology today will determine who wins the battle for military advantage tomorrow. You see, for some time now, the US and its allies have known one thing. The military industrial architecture developed during the Cold War is not just adequate to address the challenges of today. The Australian official thought to remind them of just that fact. Jeffrey said that AUKUS will play a pivotal role in securing the Indo-Pacific region. Let me remind you, AUKUS is a So እንታይ ኢና ንርኢ ዘለና? ኣሜሪካ ኣብ ግዜ ዝሑል ኩናት ዘፍረየቶ ኣፅዋር ድሕሪኡ ድማ ራሻ ስለ ዝወደቐት ነቲ ዝነበራ ነንእሽተይ እናወሰኸት ምስ ካልኦት ሃገራት ገለ ጎብለል ኮይና ትኸይድ ነይራ። መብዛሕትኡ ግዜ ድማ ውድቀት ናይ ኢምፓየር ወይ ንግስነት ካብ ምንታይ ዝመፅእ? ኩሉ ግዜ ሓያል ኮይኑ ስለ ዝስምዖ እዩ። እቲ ትሕቲኡ ዘሎ ግን ነቲ ቅድሚኡ ዘሎ ከርክብ ክብል ለይትን መዓልትን እዩ ዝሰርሕ። ስለዚ ኣሜሪካ ኣክንዲ ነቲ ወታደራዊ ዓቕማ ኣብ ምሕያል ተጥፍኦ ግዜያ ኣብ ዘይውዳእ ውግኣት ተፀሚዳ ስለ ዘላ እቲ ውግእ ድማ ፈትያ ከይፈተወት እቲ ዲፈንስ ኢንዱስትሪ ናታ ረብሓ ስለ ዘለዎ ካብ ውግእ ኤንድለስ ዎርስ ክገብር ስለ ዝደሊ። ስለዚ በዚ ዝቕፅል ኩነታት ኣሜሪካ ኣብ ሓሸውየ ናይ ውግእ ከላ እቶም ካልኦት ሃገራት ብፍላይ ከም በዓል ቻይና፣ ራሻ እውን ክሳብ ሎሚ ማለት እዩ ውግእ የብሎም ገለ የብሎም ህድእ ኢሎም ኣብቲ ሚሊታሪ ናቶም ታሪክ ካለዎም ኣሜሪካን ምዕራባውያን ክሳዕ ክንደይ ኣብ ህይወቶም ስምብራት ከም ዝገበረሎም ስለ ዝፈልጡ ተጠንቂቖም ወታደራዊ ዓቕሚ ናቶም ከዕብዩ ክኽእለሎም። And this is what happening now። እቶም ምዕራባውያን ዓለም ሓደ ኣብ ምቾ ዝዓበየ ሶሳይቲ ዘለዎም፣ ካልእ ዲሞክራሲ እንድሕር ኮይንካ ገንዘብ ናበይ ክትገብር ኢኻ፣ እንታይ ክትገብር ኢኻ፣ ግሉፅነት፣ ትራንስፓረንሲ ገለ ዝበሃል ስለ ዘሎ ብትኽክል እቲ መንግስቲ ስትራተጂ ኣውፂኡ ክሰርሕ ኣይክእልን እዩ። ሓደ ፓርቲ ፀኒሑ ወታደራዊ ዓቕምና ክንገብሮ ኢና ክብል ይፀንሕ፣ ድሕሪኡ ግሪን ዝበሃል መፂኡ ውግእ ኣየድልየናን እዩ፣ ወታደራዊ ዓቕምና ንእለዮ ዝብል መፅእ። ስለዚ እቲ ወታደራዊ ዓቕሚ ናይቲ ሃገር ንነዊሕ ክቐፅል ከቢድ እዩ። እዚኦም ሃገራት ግን ከምኡ ይኮኑ እቲ ሲስተም ናቶም ዘለዎም ሃገራዊ፣ ንኣብነት ቻይና ዓቢ ባይቶ ኣለዋ፣ ንነዊሕ ዝጥምት ስትራቴጂክ ቪዥን ዘሎ መርሕነት ድማ ኣለዋ። ነዚ ከኽፍእዎ ብዙሓት እዮም ምዕራባውያን ዝዛረብዎ። እቲ ሓቂ ግን ቻይና ውሽጢ 40 ዓመት በፂሓቶ ዘላ ምዕባለ ንሱ እዩ እቲ ጭብጢ። ኣነ ስለ ዝበልኩኹም፣ ክስቶ ስለ ዝበሎ፣ ክስቶ ስለ ዝፀረፈ ዘይኮነ፣ እቲ ኣብ ሪያሊቲ ኣብ ግራውንድ ንሪኦ ዘለና ኣብ 1980 ድኻ ዝነበረት ሃገር ኣብ 40 ዓመታ ምስታ ሱፐር ፓወር ናይ ሙሉእ ዓመት ናይ 100 ዓመት ጥቕሚ ዝነበረ ሃገር ሓይሊ ዝነበራ ተወዳዲራ ትቐድማ ኣላ። ካብዚ ላዕሊ ጭብጢ የለን። Bilateral security partnership between Australia, the United Kingdom, and the United States. Among other things, AUKUS gives Australia's defense arm the ability to build nuclear submarines in what many assume is an effort to keep a lid on the Chinese Navy in the South China Sea. The Australian official says that AUKUS can challenge China, but the reality is that the trilateral partnership faces several challenges. For starters, the alliance, which was announced in 2021, is yet to be fully adopted. So ከም ንሪኦ ዘለና እቲ ዋላ ኦክስ ድዩ ዝበሃል ብዙሕ ኣሽማት ዘለዎም ዩኒቲስ ወይ ከዓ ኣላየንስስ እያ ትፈጥር ዘላ ኣሜሪካ። ኣብ ሪያሊቲ ግን ኣብ ግራውንድ ኣይሰርሕን እዩ ዘሎ። እዚ ኩሉ ሓደ ካብቲ ዘይሰርሓሉ ዘሎ ምክንያት ድማ ከምዚ ትብሎ ዘላ ብኣፍካ ዳይ ዝግበር እምበር ረብሓታት ናይተን ሃገራት ስለ ዝፈላለ ሓበራዊ ስራሕ ሓበራዊ ዕላማ ንክገብራ እውን ይሽገራ እየን። Moreover, the nuclear-powered submarines announced as part of the AUKUS pact will reportedly take decades to deliver. AUKUS's loss is China's gain. We already know the era of total American submarine dominance is ending. China continues to and has significantly expanded its fleet of subs. Beijing is producing a new generation of nuclear-armed submarines that, for the first time, are expected to pose a challenge to growing US and allied efforts to track them. እንታይ ኢላትኩም ሰሚዕኩም ዶ? ኣብ ኣሜሪካ ኣብቲ ናይ ሳብመሪን ጌም ኣብ ትሕቲ ማይ ከይደን ዝኸዳ መራኽብ ሳብመሪንስ ዝሓየለት እያ ነይራ። እቲ ጌም እቲ ቻይና ዶሚኔት ትገብሮ ኣላ ኣብዚ እዋን እዚ። ሌተስት ቴክኖሎጂ ዘለወን ብራዳር ይኹን ብዝኾነ ይኹን ዲቴክት ወይ ከዓ ክትረኽበን ዘይትኽእል ፍሉይ ቴክኖሎጂ ፅንሕ ኢልና ክንሰምዖ ኢና። ምስ ናይ ራሻ ኮምባይን ገይሮም ዝሰርሕዎ ዘሎ ቴክኖሎጂ ንበይኑ ዓይነት እዩ። ስለዚ ኣብቲ ናይ ሳብመሪን ልዑል ኣገዳስነት ዘለወን ኣብ ውሽጢ ኣከባቢኻ ብሕቡእ መፅየን ሓደጋ ከውድቓልካ ዝኽእላ ኣብኡ ቻይና ብቕልጡፍ ትምዕብልን ትሕይልን ከም ዘላ እዩ ዝገልፅ እዚ ሪፖርት። Listen now. Analysts warn that China is on track to have its Type 096 ballistic missile submarine operational before the end of the decade. Just look at the timeline here. Breakthroughs in the quietness of these submarines are aided in part by Russian technology. Analysts predict that these new Chinese submarines that are going to be very, very hard to detect, the Type 096s are going to be a nightmare for America and its allies. What's more, the Pentagon says the Chinese Navy is routinely staging fully armed nuclear deterrence patrols in the South China Sea. It is similar to patrols operated by the US, Britain, Russia, and France in the past. Sure, the US has taken several steps recently to boost So ኣብ ሪያሊቲ ቻይና ምስ ናይ ራሻ ቴክኖሎጂ እናሓወሰት ኣብ ሰብመሪንስ፣ ኣብ ሓይሊ ባሕሪ፣ ኣብ ካልእ ጽላታት እውን ልዑል ሓይሊ ዘለዎ ወታደራዊ ዓቕሚ ትሃንጽ ኣላ። እዚ ድማ ብቕልጡፍ እቲ ፍጥነት ናቱ ድማ ኣብ 5 ዓመት ወይ 6 ዓመት ብሕጂ ኣብ 2030 እቲ ዓቕሚ ናታ ናይ ኒውክሌር ይኹን ናይ ካልእ ምስ ኣሜሪካ ዝወዳደር ወይ ከዓ ልዕሊያ እውን ክኸውን ከም ዝኽእል እዩ ዝግመት። እቲ ናይ ቻይና ቅልጣፈ ተዓብዮ ዘላ። እዚ ከዓ ኣሜሪካ again and again distracted ኮይናትሉ ዘላ፣ ክትወፅአሉ ዘይትኽእል ኩናት ናይ ዩክሬን ኣሎ፣ ናይ እስራኤል ረዮ ዲፕሎማስያዊ ዓብዪ ውድቀት ኣጋጢምዋ ዘሎ። ምክንያቱ ኣሜሪካ ጠጠው ከተብሎ ትኽእል ዝነበረት ንኣሜሪካ ዘየርብሕ ኩናት፣ ንኣሜሪካ ዘየርብሕ እቲ ካልእ ኣብ ልዕሊ ሰብ ዝወርድ ዘሎ ገዲፍካዮ ስትራቴጂካሊ ክትጥምት ከለኻ ኣሜሪካውያን ባዕሎም ዝብልዎ እዮም። ኣብ እስራኤል ትገብሮ ዘላ ንኣብነት ንኣሜሪካ የርብሓኒ ክሳራ ጥራይ ዘምፅኣላ። እዚ ኩነታት እዚ ዝዕፆ ነይሩ ብዙሓት መሻርክትን ገለን ረኪባ ኣተኩራ ናብ ቻይና መገበረት። ግን now again distracted እያ። ጠጠው ኢላ ኣይትፈልጥን እያ ካብ ውግእ። ኣብ ኣፍጋኒስታን ክንደይ ነይሩ፣ ኣብ ኢራቅ ክንደይ፣ ኣብ ሊብያ ክንደይ፣ እቲ ታሪክ ናቶም ኣይውዳእን እዩ። ትማል ትማል ድማ ምናልባት ኣብዚ ግዜ የብለይን እምበር ኣብ ሑቲ ዝገበርናዮ ስጉምቲ ጌጋ እዩ ነይሩ ከዓ ኢሎም ኣለዉ። ሕጂ ባዕሎም CIA ናትናሲ ፅቡቅ ሓበሬታ ኣይሃበናን፣ ፅቡቅ ቦታታት ዕላማታት ኣይነገረናን። ስለዚ ኣብ ሑቲ ኣብ የመን ዝገበርናዮ ጌጋ እዩ ክብሉ ጀሚሮም ኣለዉ። ኣብ ካልእ ከምፃልኩም እየ ሎሚ ሓበሬታ ስለ ዝበፅሓኒ። So constantly ኣብ ውግእ ናብ ውግእ እናኸዱ እቶም መሻርክቶም ድማ ረእይዎም ብቅዓት ናይ መሻርክቶም ከዓ ክንሰምዕ ኢና። Boost its readiness in the region. It is training with international allies and partners. Is one of the core drivers of America's increased deployments and contingency planning in the Indo-Pacific region. The pile strain on the resources of the US and allies, all this shows that China has improved in many areas, including logistics, command and control, weapons. They show how China has started operating its ballistic missile submarines in the same way that the US, Russia, Britain, and France have for decades now. China's deterrence patrols allow them to threaten a nuclear counterattack, even if land-based missiles and systems are completely destroyed. The new Chinese subs are also being equipped with a third-generation missile, the JL-3. It has an estimated range of more than 10,000 kilometers. It has the ability to carry multiple warheads. And more importantly, it gives China the ability to reach continental US from Chinese coastal waters for the first Yes, and there you go. ብቅዓት ናይ ወተሃደራዊ ዓቕሚ ናቶም ብልዑል ፍጥነትን ሓይልን ኣብ ኒኩለራዊ፣ ኣብ ሓይሊ ባሕሪ፣ ከምኡ ናይ ኒኩለራዊ መጥቃዕቲ ክመፆም ንዝኽእል ናይ ፀላኢኻ ወተሃደራዊ ዓቕሚ ንምብታን፣ ንምፍሻል፣ ዲትሮንስ ማለት እዩ። ንዑ ልዑል ዓቕሚ ክቦም ዝኽእል ወተሃደራዊ ዓቕሚ ኣብ ምህናፅ ጥራይ ዘይኮነሲ ኮንቲነንታል ሚሳይልስ ንኣሜሪካ ልክዕ ኣብ ቦታኣ ኣብ ዓዳ ከላ ክሃርማ ዝኽእል ኣብ ሚሳይላት ድማ ኣዳልያ ኣላ ቻይና ይብላ ኣሎ። ስለዚ ምስቲ ናይ ሰብማሪንስ ናይ ኣብ ዝሓለፈ ኢልናኩም ነርና ኣብ ራዳር ዲቴክት ክኾና ዘይክእላ ነፈርቲ ኩናት እውን የዳልዉ ኣለዉ። እታ ተገርም ድማ ፅንሕ ኢልና ኣብ ስፔስ ዝሓስብዎ ዘሎ ድማ ክንርኢ ኢና። ስለዚ these countries are making a huge gain ቅልጡፍ ብዝኾነ መንገዲ። And why is this happening ድሕሪ ኢልና ቻይና ክንደይ ህዝቢ ኣለዋ ኢልና? 1.4 ቢልዮን ህዝቢ ኣለዋ። ተርዲምሎም 1.4 ቢልዮን። ኣብ ነፍሲ ወከፍ ፕሮጀክት ዝበዝሐ ተምሃሮ ናቶም ከ እንታይ እዮም ዝመሃሩ? ኢንጂነሪንግ፣ ኮምፒውተር ሳይንስ እዮም ዝመሃሩ። እቶም ዝነፍዑ ተምሃሮ ናቶም ከምዚ ሙዚቃ ዶ ፊልም ዶ ኣክቲንግ ዶ ዝበሃል የለን። ከምዚ ምዕራባዊ ዓለም ኣበዮም ዘተኩሩ? ኢንጂነሪንግ፣ ኮምፒውተር ሳይንስ፣ ኣብቲ ሳይንስ ዝበሃል። ስለዚ ኣብቲ ኢኖቬሽን ማሲቭሊ እዮም ኢንቨስት ገይሮም ዘለዉ። ዓብዪ ኢንቨስትመንት ብደረጃ ብቅዓት ናይ ተምሃሮ፣ ብደረጃ ብዝሒ ናይ ዓቕምታት፣ ከምኡ ድማ መንግስቲ ራእይ ስለ ዘለዎ፣ ዕላማ ስለ ዘለዎ፣ ነቲ ህዝቢ ናቱ ናበይ ናበይ፣ ንኣብነት ሕጂ እንታይ ዝብል ኣሎ? ቻይና ህዝባ በቲ ዋን ቻይልድ ፖሊሲ ዝብል ነበረ ህዝባ ክጎድል እዩ። እቲ መንግስቲ ግን ኦልሬዲ ፈሊጡ ኣሎ። ሪስትራክቸር ይገብር ኣሎ። ከመይ ጌርካ ነቲ ሕብረተሰብ፣ ህዝቢ ቻይና ድማ ንመንግስቱ ዝሰምዕ ህዝቢ እዩ። ንመንግስቱ ሰሚዑ ዝኸይድ ህዝቢ ስለ ዝኾነ ሪኦርጋናይዝ ጌርካ መንገድታት ሒዝካ ክትከይድ ኢኻ። ንመንግስቱ ዘይሰምዕ ህዝቢ፣ እቲ መንግስቲ ድማ ኣንጻር ህዝቢ ዝኸይድ ድሕሪ ኮይኑ ዝኾነ ክትገብር ኣይትኽእልን ኢኻ። ምዕራባዊ ዓለም ኣጋጢሙ ዘሎ ጸገም እሱ እዩ። ኣሜሪካ ዝበዝሐ እቲ ህዝቢ ነቲ መንግስቲ ዝገብሮ ዘሎ ኣይኣምነሉን እዩ። ዳርጋ ሸፈጥ ከም ዝኾነ እዩ ዝፈልጥ። ምክንያቱ ቢልዮንስ ቢልዮንስ ናብ ውግእ ኣክንዲ ናብ ትሕተ ቅርፂ ናብ ቤት ትምህርትን ኢንቨስት ዝገብር እንድሕር እዮም ከመይ ገይሮም እዮም ክስዕብዎ? በንጻሩ ቻይና ክሳብ ሎሚ 5 ሳንቲም ኣብ ውግእ ኣይተጥፍን እያ ዘላ። ወታደራዊ ዓቕምኻ ምግባር ልቦና እዩ። ኣብ ግዜ ሰላም ከለኻ ወታደራዊ ዓቕምኻ ክትሕይል ክትክእል ኣለካ ዝብል ፖሊሲ እዩ እዚ። ንሳቶም ከዓ ካብ ጥንታዊ ፊሎዞፊ ዘለዎም፣ ታሪክ ዘለዎም፣ ነዊሕ ታሪክ። ንኣሜሪካ ኣክቹዋሊ ቻይና እንታይ እዮም ዝብልዋ? ቆልዓ ሃገር እዮም ዝብልዋ። ናይ 250 300 ዓመት ታሪክ ዘለዋ ቻይና ልዕሊ 2000 ዓመት ታሪክ ዘለዋ ሃገር እያ። እኹል ኩሉ እቲ ታሪኮም ድማ ዶኩመንትድ ኮይኑ ዝተቐመጠ እዩ። ስለዚ they have a lot of history። ብዛዕባ ቻይና the world is going to speak። ድሕሪ ዝተወሰነ ግዜ ብዛዕባ ቻይና ዝዝረብ ብዙሕ እዩ ክኸውን። time. What's more, China plans to boost its military spending by 7.2% this year, as Chinese President Xi Jinping stays the course on his campaign to modernize the armed forces. China's more than 20 years of continuous increases in defense budgeting have featured a broad military upgrade effort to include sophisticated new weaponry and cyber capabilities, much of which is focused on challenging America's power. After spending the past few decades on extensive research and development, China's production of missiles, fighter jets, warships, and submarines has now moved into higher gear. We all know what that means. It means that for the first time, the US has to contend with two nuclear adversaries, Russia and China. Yes, at the end of the day, እቲ ቅልጣፈ ናይ ቻይና፣ እቲ ሓይሊ ናይ ቻይና፣ ናይ ራሻ ድማ ወስኸሉ። ራሻ ድማ፣ ቻይና ኣብዚ እዋን እዚ ብዝኾነ ይኹን መንገዲ ራሻ ክትወድቕ ኣይደልን እያ፣ ብዝኾነ ይኹን መንገዲ። ምክንያቱ ኣሜሪካ በዚ ናይ ኤውሮፓ ኔቶ ገይራቶ ዘላ ንራሻ ተውዲቓታ እቲ ዕላማ እንታይ ምዃኑ ይፈልጡ እዮም። ንራሻ ኣውዲቖም ናቶም መሳርሒ ገይሮም ኣንጻር ቻይና ከልዕልዋ ምዃኖም ይፈልጡ እዮም። ስለዚ ራሻ ክትሰዓር ኣይደልዩን እዮም። ምስ ራሻ ዘለዎም ዝምድና ድማ ዘይግለጽ ብዙሕ ሓበሬታ ከም ዘሎ እዩ ዝፍለጥ። ንሱ ድማ ክሳብ ኣዝዮም ፑቲን ድማ ኣብዚ እዋን እዚ እዚ ኩሉ ኣሜሪካን ኤውሮጳን ዝገበርዎ ንኸፍሽል ቁፅሪ ሓደ ዝሓገዘቶ ቻይና እያ። By the way፣ ለንቀነ ቻይና እታ ዝለዓለት ነዳዲ ናይ ራሻ ትገዝእ ኮይና ቀዳመይቲ ኮይና ኣላ። ናይ ራሻ ነዳዲ ቀዳማይ፣ ኖ ኖ፣ ካብ ሙሉእ ዓለም ካብ ስዑድያ ይኹን ካብ ኢራን እቲ ዝበዝሐ ነዳዲ ትገዝኦ ቻይና ካብ ራሻ ኮይኑ ኣሎ። ስለዚ እዚ ከዓ ንምንታይ እዩ? ናይ ስትራተጂ ኣላይመንት ወይ ከዓ ምንፅፃር ናይ ስትራተጂ። ስለዚ ንራሻ ጥራይ ኣይኮነን ትሕግዛ ዘላ። ራሻ ድማ ኣብቲ ወታደራዊ ዓቕሚ ልዕሊ ቻይና ተመክሮን ብቅዓትን እዩ ዘለዋ። That's why ድማ ራሻ ድማ ትሕግዛ ዘላ። ስለዚ እዘን ክልቲአን ሃገራት ሓደ ዕላማ ኣለወን፣ ሓደ ፀላኢ ኣለወን። ንሳ ድማ ኣሜሪካ መሻርክታት። And these countries have a lot of resources. ራሻ ብዙሕ ፀጋታት ኣለዋ። ቻይና ብዙሕ ህዝብን ብዙሕ ፀጋታትን ኣለዋ፣ ብዙሕ ብቅዓትን ኣለዋ፣ ዲስፕሊን ዘለዎ ህዝቢ ኣለወን። ስለዚ ኣዝዮም ኩሎም ቫሪያብልስ ተሓዊስካዮ it's difficult to win። ሕጂ ናብ ኔቶ ክምለስ ኢና። More adversaries means more trouble. Can America take on both? Sure, it has the ally support, but most of them have big issues, rather bigger issues that they need to contend with as of now. Take the UK, for example. The UK's recent Trident missile test failures have raised questions about Britain's nuclear deterrent, as well as its ability to deliver on its promises. ኣሜሪካ መሓዙት ኣለዋ፣ ዋላ ነቲ ንበዓል ቻይናን ራሽያን ክተብል ኢልና። መሓዙታ ግን በዓል መን እያ ትብል ኣላ? ዩኬ። ዩኬ ተን ክልተ ሚሳይላት ናታ 30 ዓመት ገይሩ ዘሎ ምስ ተፈተነ ክልቲኡ ክትኮስ ኣይከኣለን፣ እንኳዕ ከማን ሰብ ኣይሃረመን። ስለዚ ወታደራዊ ዓቕሚ ናይ ዩኬ ብዙሕ ግዜ ኣብ ፅቡቕ ደረጃ የለን ኢልና እንተሓለፍናዮ ዝሓሸ እዩ። ናይ ራሻ ግዜ፣ ናይ ጀርመን ፅንሕ ኢልና ክንሰምዖ ኢና። ጉዶም ካብ መዓልቲ ናብ መዓልቲ እናተቓልዐ እዩ ዝወፅእ ዘሎ። ስለዚ እቲ ኔቶ ዝበሃል ድማ ትሬኒንግ ናቱ ክርኤ ኢና። ኣይኖት ሓገዝቲ ሒዝካ ኢኻ ኣብ ከምዚ ዓይነት ህልኽ ትኣቱ እዩ ትሕቶ ዘሎ። To AUKUS. Already, Russia's invasion of Ukraine has revealed Moscow's ability to batter its neighbors in Europe while using the threat of nuclear war to keep the US at bay. Russian troops may have been brutal in Ukraine, but its conventional and nuclear capabilities, paired with President Putin's aggressive behavior, is. So ፑቲን ንኤውሮፓ ገይርዎ ዘሎ ሙሉእ ኤውሮፓ ኔቶን ንፑቲን ክስዕር ዘይከኣለ ኣሜሪካ ኢዳ ከይትቱ ድማ ኒኩለራዊ ዓቕሚ ኣለዋ። ስለዚ ራሻ ንበይና ነዚ ኩሉ ኔቶ ተባሂሉ ዋላ ኤውሮፓ ተባሂሉ ዝዝረብ ዝነበረ ዋላ ሓንቲ ዓቕሚ ከም ዘይብሉ ኣብቲ ኣርእያቶም ኣላ። ኣሜሪካ ድማ ንሪኣ ኣለና ኣብ ዝተፈላለየ ውግእ እንታይ ፀገም ኣጋጢሞ ኣሎ። እተን መሻርክታ ድማ ካብ ውግእ ሃዲመን ዝነበራ እየን። ስለዚ there is no way ኣንፃር እዚኦም ሓያላት ኣብ ነዊሕ እዋን ክትዕወተሉ ትኽእል። እስከ ንቐይር ኣርእስቲ። Called NATO is staging its biggest military exercise since the Cold War, called Steadfast Defender. Several military scenarios will be played out until May of this year. ኔቶ ድማ እዚ ከምዚ ኢሉ እናሃለዎ ከሎ ኣብ ታሪኹ እቲ ዝዓበየ ወታደራዊ ትሬኒንግ ይገብር ኣሎ። ገለ ካብተን ወታደራዊ ዓቕሚ ኣዝየን ሓያላት ዝበሃላ ሃገራት ከም በዓል ስዊድን ይላገጽ እየ ዘለኹ። ስዊድን ሓያል ኣይኮነን ወታደራዊ። ስዊድንን ፊንላንድን ድማ ተሓዊሰን ኣለዋ። ፊንላንድ ሓያል ወታደራዊ ዓቕሚ ነይርዎም፣ ምክንያቱ ምስ ራሻ ነዊሕ ታሪክ ስለ ዘሎ። ፊንላንድ ግን ሜይቢ ነፈርቲ ኩናት ኣለዎም፣ ኣብ ቴክኖሎጂ ናይ ነፈርቲ ሓያላት እዮም። ካብኡ ሓሊፉ ግን ፍሉይ ወታደራዊ ዓቕሚ ከበርክትዎ ዝኽእሉ የብሎም። The last time ውግእ ዝተሳተፍሉ ቅድሚ 200 ዓመት እዩ ስዊድን። ስለዚ ናይ ቅድሚ 200 ዓመት ዝነበረ ታሪክ እሞ ከዓ ኣብዚ ዝሓለፈ ዓመታት ከተሪናዮም ኣይኮነን ንውግእ፣ ጠቕላላ ናይ ሰላም መንገዲ ዝኽተሉ ዝነበረ እዮም። ሕጂ ተመሊሶም ኣብ ውሽጢ ሓፂር ግዜ ፍሉይ ወታደራዊ ዓቕሚ ከምፅኡልካ ኢልካ ምፅባይ ካብ ስዊድን it's just not, it doesn't make any sense. But anyway, ኔቶ ሓደ ዓቢ ወታደራዊ ኣበይ እዮም ከ ዝገብርዎ ዘለዉ? እዚኦም ሰላም ከም ዘይደልዩ ክትፈልጡ ኢኹም። ኣብ ዶብ ናይ ራሻ እዮም ዝገብርዎ ዘለዉ። ራሻ እያ ትደፍኣና ዘላ ዝብል ዘረባ ክሳብ ክንደይ ፌክ ምዃኑ ክትፈልጡ ኢለ። 90,000 soldiers from all 31 NATO allies and Sweden will be participating. Poland is one of the countries where the drills are taking place. On the Vistula River, troops are testing their ability to move military equipment in difficult conditions. Our Brussels bureau chief, Alexandra von Naumann, reports now from Poland. Moving NATO forces towards an imaginary front line 300 meters. So ከምዛ ትሪእዋ ዘለኹም ገለ ኣብቲ ናብ ጥቃ ከመይ ጌርካ ራሻ ተጥቂዕካ ዲፈንድ ትገብር እዩ ዝብል፣ ግን እቲ ኣካይዳ ናቶም ፅንሕ ኢልኩም ክትርእይዎ ኢኹም። ናይ ዶች ቬለ እዚ ናይ ምዕራባዊ ዓለም ሚድያ እየ ዘምፃልኩም ዘለኹ። ንሱ ንባዕሉ እንታይ እዮም ዝብል፣ እዚ ፕሮቮኬሽን ክኸውን ከም ዝኽእል፣ ንራሻ ዝቕስቅስ ኩነታት ክኸውን ከም ዝኽእል፣ ኣብ ኣፍ ደገ ኣብ ኣፍንጫ መፂኻ ትማሊ ከም ኔቶ ኮይንካ ትቕስቅሳ ነርካ፣ ኣብ ብምስፍሕፋሕ ናይ ሃገራት ሕጂ ድማ ኣብ ኣፍንጮም መፂኻ ወታደራዊ ዓቕሚ ትገብር ኣለካ። ውግእ እንተጌርካ ክትኽእሎም ዲኻ ይትሕቶ። ከም ዘይክእልዎም ፈልጡ እዮም። ኔቶ ሲ 10,000 ወታደራት ከማን ከበጋግስ ዘይክእል ምዃኑ እቲ ሴክሬታሪ ናይ ኔቶ ዝተዛረበ እዩ። ወታደራዊ ዓቕሚ ናቱ እቲ ኣፅዋር ወይ ከዓ ጠያይት ኣሚኒሽን ኣብ ምፍራይ ወላ ሓንቲ ዓቕሚ የብሉን ኣብዚ እዋን እዚ። ስለዚ ኣብ ከምዚ ኩነታት ከለኻ ስቕ ኢልካ ካ ትዳሎ እምበር ዘይብልካ ከለኻ ዶ ወደይ መመሊስካ ነቲ ውግእ ክመፅእ ትደፋፍእ ኢኻ? I don't know ከመይ ዓይነት መርሕነት ናይ ኤውሮጳ እዩ ኣብዚ እዋን እዚ ነጊሱ ዘሎ። ናይ ብሓቂ ዘተሓሳስብ እዩ። እዚ ኩነታት እዚ ክቕየር ዘሎ ከመይ ጌርካ ናብ ሰላም ንኤውሮጳ ወታደራዊ ዓቕሚ ንክትዳሎ 20 ዓመት ልዕሊ ከድልያ እዩ። ኣብዚ እዋን እዚ ግን ከመይ ጌርካ ነቲ ኩነታት ናብ ሰላማዊ መንገዲ ትመልሶ እዩ ክኸውን ዝግባእ። ነታ ናይ ሰላም ትብል ቃል ግን ብፍጹም ከውፅዋ ኣይደልን እዮም። ወታደራዊ ዓቕምኻ ኣይክእሉን እዮም። ትራምፕ ድማ ናብ ስልጣን ክመፅእ ምዃኑ እዩ ዝፍለጥ። መብዛሕትኦም ኣብ ካልእ ግዜ ከምፃልኩም እየ፣ ኤውሮጳውያን ሾክ እዩ ዘለዎም። ትራምፕ ጠቕላላ ካብ ኔቶ ክወፅእ ከም ዝኽእል ግምት ኣለዎ። ዋላ ምስኦም ክቕፅል እንተኮይኑ እውን ሓገዝ ክገብር ሓደ ድቁስ ኦርጋናይዜሽን ክገብሮ እምበር ሓያል ኦርጋናይዜሽን ክገብሮ ድሌት ከም ዘይብሉ፣ ቂምታ ምስ ኤውሮጳውያን ከም ዘለዎ ከዓ ይፈልጡ እዮም። ምክንያቱ ብዙሕ ግዜ ብዛዕባኡ ትዕቢት ዘለዎ ዘረባ ከም ዛረቡ ይፈልጡ እዮም። ይፈልጥ እዩ። እሳቶም ከዓ ከምኡ ከም ዝፈልጥ ከዓ ፈሊጦም ኣለዉ። ኣብ ካልእ ግዜ ቪድዮ ከምፃልኩም እዮም። ብጣዕሚ ተገርም ቪድዮ ሰሚዐ ነይረ ኣብ ዝሓለፈ። ስለዚ እንታይ ማለት እዩ? ኣብ ከምዚ ኩነታት ከመይ ጌርካ ምስ ራሻ ሰላም ጌርካ ነቲ ኩነታት ተረጋግኦ ክንዲ ትብል መመሊስካ ንላዕሊ ገፅካ ክትወስዶ ናይ ብሓቂ ዘተሓሳስበና እዩ። Across the Vistula River. This exercise, commanders here tell us, is meant to test NATO's strategic planning and logistics. River crossing operations like the one we are witnessing here are only undertaken if absolutely necessary, and that is because they are so difficult to plan and execute. You have to consider many different factors, like the characteristics of the terrain and river currents. And of course, in case of a real war, all of these challenges would be magnified. So ውሕጅ ተጋጢመካ ከመይ ጌርካ ትሰግር፣ ኩነታት ተጋጢምካ እንታይ ትገብር። ስለዚ ንኩሉ ሲናሪዮ ኢና ንዳሎ ኣለና እዮም ዝብሉ ዘለዉ። ኣብ ውግእ ብጣውላታት ተዳሊኻን ኣብ ሪያሊቲ ከመይ ከም ሳዋ፣ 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 ሳዋ። ተተኺላ ጋዳሰይ፣ መመልመሊት መንእሰይ፣ ሩባ ሳዋ ሰያሰይ፣ ዋሕስ ሃገር ክብረተይ፣ ኣሰይ፣ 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 ባርካ ከይዱ መንእሰይ። So ኣብ ግዜ ሰላም ንኩናት ትዳሎ ኢልና። ኣብ ግዜ ሰላም ንኩናት ትዳሎ። ንኩናት ድሉው እንድሕር ኮይንካ ጥራይ ካብ ሰላም ክትነብር ትኽእል። ምክንያቱ ሰላም ንስኻ ስለ ዝደለኻዮ ጥራይ ኣይመፅን እዩ። መቀናቐንትኻ፣ ጎረቤትካ፣ ካልኦት እውን ኩሎም ክደልይዎ ክኽእሉ። ንሳቶም ክደልይዎ እዮም ኢልካ ድማ ኣብ ግምት ክትነብር ኣይትኽእልን ኢኻ። ስለዚ ጥዑይ ዝኾነ ሰላማዊ ህይወት ክትነብር ተደሊኻ፣ እቲ ሎጂክ እንታይ ዝብል ወይ ከዓ እቲ ኮንሰፕት እንታይ ዝብል? ሓያል ንኩናት ክትከውን ክትክእል ኣለካ። ሓያል ንኩናት ተኮይንካ ዝደፍረካ ስለ ዘየለ ብሰላም ክትነብር ትኽእል ኢኻ። እታ ሓያል ትበሃል ቃል ግን ሓደገኛ ነገር እያ። ምክንያቱ እቲ ሓይሊ ዘፀልሎ ሰብካ ስለ ዘሎ። ስለዚ ሓይልኻ ዓቂብካ ብሰላም ክትነብር ትኽእል ኢኻ። ብዘይ ሓይሊ ግን ሓያል ኮይንካ ክትነብር ብሰላም ክትነብር ኣይትኽእልን ኢኻ። ህያው ኣብነት ድማ እዚ ናይ ኤውሮጳ ኣጋጢሙ ዘሎ ኩነታት እዩ። ልዕሊ ኩሉ ድማ ኣብ ከምዚ ኩነታት ኣብ ክንዲ ንሰላም ዝደፍኡ ንውግእ ዝደፍኡ መራሕቲ ድማ ንርኢ ኣለና። ዘተሓሳስብ እዩ። Let's go back to ኩሉ ግዜ ኤርትራ ዝወሰደቶ ስጉምቲ ኣብዚ ሕጂ ኮይና ክንሪኦ ከለና ኣብ 94 ወይ ካብ 2006 ኮይነ ክሪኦ ከለኹ ከምኡ ይነበረ ንዓይ። I didn't understand። ሕጂ ምግናን ኣየድልን ወይ ፍሉይ ራእይ ዝነበረኒ ክብለኩም ኣይክእልን። I didn't understand this። ቀደም ኣይርዳንን ነይሩ። But I know now። Especially ንኤውሮጳ ምስ መጻእካ ሰላም እዩ ኩሉ፣ ውግእ የለን ገለ በለ። መብዛሕትኡ እዚ ኩሉ ኣሳምፕሽንስ ናይ ዓለምና መዓስ እዩ ተቐይሩ መሲልኩም? ኩሉ እዚ ብሰላም ክትነብር ትኽእል ኢኻ፣ ወታደራዊ ዓቕሚ የድልየካን ገለ መለ ዝብል ዝነበረ ኣብ 2022 እዩ ተቐይሩ። 2022፣ ቅድሚ 2 ዓመት ኣቢሉ ራሻ ንዩክሬን ምስ ወረረታ እዩ እቲ ኢኩዌሽን ተቐይሩ። ኤውሮጳ ውግእ ኣየጋጥመን። Of course ንእሽተይ ክፋል ኣብ 2014 እውን ኣጋጢሙ ነይሩ እዩ። But today even እተን ሰላም ዝብላ ዝነበራ ወታደራዊ ኣገልግሎት ክጅምራ እየን ወይ ግዱድ ዕስክርና ክጅምራ እየን። ስለምንታይ? ወታደራዊ ዓቕሚ ልዕሊ ማንም እዩ ዘገድሰካ። ስለምንታይ? ኣሜሪካ ዝደለየቶ ትገብሮ ዝነበረት ክትገብሮ ኣይኮነትን። ቻይና ሓይለ እያ፣ ራሻ ሓይለ እያ። ኣሜሪካ ንራሻ ከስዕራ ከም ዘይትኽእል ፈልጥ እያ። ድሕሪ ሕጂ ዝኾነ ሓይሊ ኣዛዚ ሓይሊ ክህሉ ኣይኮነን። ስለዚ ከምኡ ኣብ ዝኾነሉ ግዜ ድማ ኩሎም ሃገራት ሓይሊ ክህልዎም ኣሎ። ኣሜሪካ እንድሕር ትሕግዘካ ኣላ፣ ኣንጻርካ ቻይና ክትሕግዞ እያ ወይ ከዓ ራሻ ክትሕግዞ እያ። ስለዚ ብቐጥታ ከጥቅዓካ ዝኽእል ዕላማ ኣለካ። እንታይ ማለት እዩ? ነብስኻ ክትሕሉ ኣለካ። ኤርትራ ግን ነዚ ካብ ቀደም ኣብ ሰውራ ስለ ዝፈልጥዎ ዝነበሩ መፂኦም ኣይተረጋግኡን። እቲ ስትራቴጂካዊ ኣገዳስነት ናይቲ ሃገር ስለ ዝፈልጡ እቲ መንእሰይ ኩሉ ጌና ዋላ እኳ እዚ ሕጂ ዘሎ ኣብ ግንባራት ክነብር ተዘይነበረት መደቦም ወታደራዊ ድልውነት ክህልዎ ከም በዓል ናይ ስዊዘርላንድ ክሳብ ሕጂ እዮም ስዊስ ከምኡ። ስዊስ በቲ ዓቕሞም ወታደራዊ ድልውነት ኣለዎ። ዝኾነ ወዲ ወታደራዊ ኣገልግሎት እዩ ዝገብር፣ ወዲ 18 ስዊሳዊ ዜግነት ዘለዎ። እዚ ከዓ ኣገዳስነት ኣለዎ። ሚሊታሪ ሜንታሊቲ እንተለዎ እቲ ሕብረተሰብ ሓያል ሕብረተሰብ እውን ክኸውን ከም ዝኽእል። ምክንያቱ ውትድርና ዕስክርና ማለት እኮ ጥንካረ ሓያል መንፈስ ንክህልወካ ዝገብር እዩ። ስለዚ you see this culture ኣብ ናይ ስዊስ culture and they are also እዚ ኩሉ ናይ ኤውሮጳ ጥፍሽና ክሳብ ሕጂ ኣይተንክፎምን ኣሎ። ኣነ ኣብ ስዊስ ስለ ዘሎ ክነዳ ኢለ ኣይኮንኩን። ጎ ኣብ ጉግል ኬድኩም ናትኩም ሪሰርች ግበሩ። It's one of the most powerful countries in the world for a reason። ብምኽንያት ሓያል ሃገር ኮይና ዘላ ኣብ ማእከል ኤውሮጳ ስለ ዘላ ጥራይ ኣይኮነትን፣ ካልኦት እውን ኣለዉ እዮም እኮ። ግን እቲ ናይ ጀርመን ኣካይዳ፣ ናይ ፈረንሳ ኣካይዳ፣ ናይ ጥልያን ኣካይዳ ኣይጸለዎምን። ኖ፣ ንሕናስ ወታደራዊ ኣገልግሎትና ክንቅጽል ኢና። እዚ ክብሉ ከለዉ ኸ ቀዳማይን ካልኣይን ኩናት ዓለም ዘይተሳተፉ ሃገር እዮም። ኢማጅን፣ ቀዳማይን ካልኣይን ኩናት ዓለም ዘይተሳተፈ ስዊስ ግዱድ ሃገራዊ ኣገልግሎት ንነፍሲ ወከፍ ወዲ ተባዕታይ ክህሉ ኣለዎ ክብሉ ከለዉ ክሳብ ክንደይ ናይ ነዊሕ ራእይ ከም ዘለዎም እዩ ዘርእየካ። That's why ኣብ ቀደም ናይ ቪድዮታት ኩሉ ግዜ ንሕና ክንክተሎ ዘለና መርሕነት ካብ ዲሞክራሲ እውን እንተኾነ ናይ ስዊስ እዩ ክኸውን ዘለዎ እየ ዝብል ኣነ። ስለምንታይ? ስዊስ እቶም ቡንድስራት ዝብልዎም ክደግመልኩም እየ፣ ጽቡቅ ገይረ እዚኣ ክትርዳእኩም ስለ ዘላ ክምለስ እያ ኣብታ ርእሰይ። ስዊስ ብሸውዓተ ሰብ እያ ትመሓደር። እዞም ሸውዓተ ሰብ ቡንድስራት ንብሎም ንሕና፣ እቶም ፕሬዚደንት ሓደ ካብኦም ይኸውን፣ ሽም እዩ ግን ፕሬዚደንት ትርጉም የብሉን ኣብዚ ዓዲ። ሸውዓቲኦም እዮም መርሕነት። እዞም ሸውዓተ እዚኦም ክንደይ ዓመት ገብሩ ኣብ ስልጣን ትፈልጡ ዶ? 20 ዓመት ክገብሩ ይኽእሉ። 20 ዓመት እየ ዝብለኩም። ዲክታቶራት እዮም። ኣብ ስልጣኖም ኮፍ ኢሎም 20 ዓመት ዝገብሩ ኣለዉ ካብኦም። ተረዲኹምኒ ኣለኹም? እንታይ ማለት እዩ? ድሕሪ 6፣ ድሕሪ 3 ወርሒ ብምርጫ ክወርድ እየ ዝብል ኣተሓሳስባ የብሎምን። ተጠንቂቖም ስርሖም ተገይሮም 20 ዓመት ኣብ ስልጣን ክጸንሑ ይኽእሉ እዮም። ብኻልእ ኣዘራርባ ገምጥልዎ፣ ናይ 20 ዓመት ራእይ ኣለዎ። ስዊስ ድሕሪ 20 ዓመት፣ 30 ዓመት ከመይ ክትከውን እያ ኣርሒቖም እዮም ዝሓስቡ። ኣብ 4 ዓመት ትቕይሮ ተኾይንካ እቲ መራሒ እንታይ ገዲሽዎ እዩ ናይ 30 ዓመት ክሓስበልካ? ኖ፣ ኣይሓስብን እዩ። ከም ሰብ መጠን ኮርፖሬሽንስ ረእይዎ፣ እዛ ኮርተር እዚኣ ከመይ ገይራ ሰርሐ ድብላ እምበር ናይ 30 ዓመት ኣይገብራን እየ። By the way፣ ኮርፖሬሽንስ እቲ CEO ንነዊሕ ዝሓስብ መን እዩ? እቲ ናይ 20 ዓመት፣ 10 ዓመት፣ 20 ዓመት ኣብታ ካምፓኒ ኮፍ ኢሉ ዘሎ ማናጀር ናይ ነዊሕ እዩ ዝሓስብ። እንድሕሪ ኣብ ሰሙን ሰሙን ዝቕይርዎ ኮይኖም ግን ኣይሓስብን እዩ። ስለዚ this is very important ክንርድኦ። እቲ መርሕነት ክንደይ ዓመት ገይሩ፣ ኣብ ክንደይ ተመሪፁ፣ ክንደይ ወሪዱ ኣይኮነን ትሕቶ። ራእይ ዘለዎ መርሕነት ክህልወካ ክኽእል ኣለዎ። ንሱ ከዓ ኣገዳስነት ኣለዎ። ራእይ ዘለዎ መርሕነት እዮም ነተን ሃገራት ንነዊሕ መንገዲ ክወስዶም ዘለዎ፣ ክወስዶም ዝኽእሉ። ራእይ ዘይብሉ ህዝቢ ድማ ምጥፍኡ እዩ ዝብል ቅዱስ መፅሓፍ። ድሕሪ ራእይ ዘይብሉ ኮይኑ እቲ ሕብረተሰብ፣ ድሕሪ ቪዥን ዘይብሉ እቲ ሕብረተሰብ ምጥፍኡ እዩ ናይቲ ሕብረተሰብ እዩ ዝብል ቅዱስ መፅሓፍ። ኣብ ገለ ጥቕስታት እቶም ትፈልጡ ክትጠቕስዎ ትኽእሉ። Let's go back now. Enemy fire. So they want to be ready in case bridges are destroyed and they need to get across a river, an important exercise especially for countries such as Poland and the Baltic states, which are crossed by numerous rivers. British and German combat engineers are among those in charge of transporting battle tanks and other equipment across the Vistula River. They said it took them just a few minutes to put together a ferry like this one. But every day has its own challenges. The river's quite high at the moment, it's quite angry. A few weeks ago, the areas where we launched So ሓይሎም ከርእዩ፣ ዓቕሚ ከም ዘለዎም ከርእዩ እዮም ዝፍትኑ ዘለዉ። But at the end of the day, it's not gonna be easy። ማለት ኣብ ትሬኒንግ ከምኡ ክተርእን ኣብ ሪያሊቲ መፂኻን ካልእ ኣርእስቲ እዩ። Now let's go to another interesting topic። ንመለስ ኣብዚ። This next story sounds like a mad science project, something you would expect from a Bond villain. Russia and China want to install a nuclear plant on the moon. Who's saying this? The head of Russia's space agency. He's also given a timeline. He wants to install and deliver this plant by 2035. ራሻን ቻይናን ናይ መሬት ሓሊፍዎም ኣብ ወርሒ ኒኩለር ፕላንት፣ ብኒኩለር ጸዓት ዘመንጩ ቦታ ከማዕብሉ እዮም። መዓስ? ኮንክሪት ዝኾነ ኩሉ ተወዲኡ ኣብ 2037። ተዲኹም ኣሎ? ኣብ 2037፣ ድሕሪ 13 ዓመት ኣብ ወርሒ ኒኩለራዊ። ምኽንያቱ ዝኾነ ፕሮጀክት ክትገብር ተኮይንካ ኣብ ወርሒ ከይድካ ንኤነርጂ የድልየካ። እቲ ኤነርጂ ካበይ ኢኻ ተምፅኦ? ሶላር። ደሓን ክትነግረኩም እያ። ሶላር ግን ውሕስነት የብሉን። እቲ ውሑስ ኤነርጂ ክበሃል ዝኽእል ወይ ጸዓት ካብ ኒኩለራዊ ጸዓት እዩ ክመጽእ ዝኽእል። ኣብ ኒኩለራዊ ጸዓት ድማ ቁጽሪ ሓደ ሓይሊ ዘለዋ ራሻ እያ፣ ምሳ ድማ ቻይና። ስለዚ ክልቲአን ኮምባይን ተጌርካያ፣ it's possible ክትብል ትኽእል ኢኻ። First, the obvious question, why? A nuclear plant on Earth is dangerous enough. Why do you need one on the moon? For energy. In 2021, Russia and China signed an agreement. They decided to build a lunar research station, basically a moon base. Russia and China wanted to build it. And these bases will need electricity to run. But options are few. The obvious one is solar energy. Fit some panels on the base and store the sun's energy. But there's a problem. So እንታይ እዩ ሕጂ ኣብ 2021 ራሽያን ቻይና እንታይ ተሰማሚዐን ነይረን? ኣብ ወርሒ ስፔስ ዓቢ ቦታ ክገብራ፣ ቤዝ ናተን ከውሕሳ ኣብኡ። እዚ ክገብራ እንድሕር ኮይነን ግን ጸዓት የድልየካ። ብዘይ ጸዓት ቤዝ ክትገብራ ኣይትኽእልን ኢኻ። ሶላር ኤነርጂ ብጸሓይ ዝኾነ ጸሓያዊ ኤነርጂ ክገብሩ ክእሉ እዮም፣ ግን ወርሒ 14 መዓልታት ጸሓይ ዘይትረኽበሉ ግዜ ኣለዋ። ስለዚ እቲ ዝሓሸ ኣማራጺ ውሕስነት ዘለዎ ኒኩለራዊ ጸዓት እዩ። እንታይ እዩ ዘርእየና ዘሎ? እዘን ክልቲአን ሃገራት ከመይ ገይረን ብሕብረት ይሰርሓ ከም ዘለዋን ናይ ነዊሕ ራእይ ከሳልጣ ይኽፍትና ከም ዘለዋን ክገብርኦ ከም ዝኽእላ ድማ ፍጹም ጥርጥር የብሉን። ስለምንታይ? ኮንስታንት ዝኾነ ርጉእ ዝኾነ መርሕነት ስለ ዘለዎን ሓንሳብ ተወሲኖሞ እዚኦም ሃገራት እዚኣቶም ክገብርዎ ጸገም የብሎም። ምቅያር ሓሳቡ ዝቕይር ወይ ከዓ ስቕ ኢሉ ትንስእ ኢሉ ከምዚ ክገብር እየ ዝብል የብሎም። ባይደን ጸኒሑ ትራምፕ ኣይኮነን ዝመጸካ። I think there is an advantage ከምዚ ዓይነት መርሕነት ክህልወካ፣ ራእይ ዘለዎ መርሕነት ናይ ነዊሕ ጠሚቱ ክወስደካ ዝኽእል። ህያው ኣብነቱ ኪዱ በዓል ሲንጋፖር ራእይወን። በዓል ሲንጋፖር year after year ንቕድሚት ዝመጻ ዘለዋ ኮንስታንት ሊደርሽፕ ኣለወን። ቀዋሚ መርሕነት፣ ጥዑይ መርሕነት እንድሕር ኮይኑ ንሱ እዩ ዘዕውተካ። ኣብዚ ሕጂ ንሪኦ ዘለና ዲሞክራሲ ጽቡቕ እዩ፣ ባት ኣብ ናይ ውድድር ዓለም ኣይዕውተካን እዩ። ኣሜሪካ ዲሞክራሲ ዕዊትዋ ከይትብሉኒ። ኖ፣ ኣሜሪካ ዲክቴተር እያ። ዝደለየቶ ብሓይሊ መንዚዓ ትወስድ ዝነበረት ሃገር ስለ ዝኾነት እዩ ሃብቲማ። ዝደለየቶ ትገብር ስለ ዝነበረት እዩ። Now let's look ኣብ ግዜ ውግን ወታደራዊ ዓቕሚ እናገበርካ ማዕረ ዝኾነ ውድድር ኣብ ዘለዎ ከመይ ክትከውን እያ ክንሪኣ ኢና። ኣብዚ ዝመጽእ ዘሎ 20 ዓመት ክንሪኣ ኢና። ምኽንያቱ ቅድሚ ሕጂ ዝነበረት ድሌታ እናገበረት እያ ትነብር ነይራ። ተደልያ ትጭፍጭፈካ፣ ተደልያ ትሰርቀካ እያ ነይራ። ተደልያ መንግስቲ ትቕይር፣ ተደልያ ገለ ትገብር። ከምዚ እንድሕር ኮይኑ ዲሞክራሲ ብላብላ ክትብል ትኽእል ኢኻ። ኣብ ሪያሊቲ ግን ናትካ ጸጋታት ኣመሓዲርካ ኩሉ ነገር ከይድካ ክትከይድ ተኮይንካ ቀሊል ኣይኮነን። ናይ ነዊሕ ቪዥን ዘለዎ መርሕነት ዘለዎ ክህልወኩም ኣሎ፣ ክህልወካ ኣለዎ። እሱ ድማ ኣገዳስነት ኣለዎ። Now listen back again። እንታይ እንታይ እዩ ዝግበር ዘሎ? The nights on the moon last up to 14 days. That's 14 days with no sunlight, which is why scientists are seeking other options. In this case, nuclear energy. That answers the why of this Bond project. Now let's look at the how. How do you build a nuclear plant on the moon? The plan is to deliver the reactor to the lunar surface. Russia says robots will then install it. Apparently, እቲ ቴክኖሎጂ ከመይ ገይሩ ይግበር ገለመለ ነቶም ናይ ቴክኖክራትስ ክንገድፎም ኢና። ብሓፈሻ ግን እዚአን ሃገራት እዚአን ኣብ መሬት ዘይኮነሲ ናብ ስፔስ ይድይባ ከም ዘለዋ፣ እቲ ውድድር ናተን ብቁጠባ ብወታደራዊ ብኩሉ ተተሓሒዘንዎ ከም ዘለዋ ንክንፈልጥ ኢለ እየ። Let's shift to another topic ሕጂ። Let's listen this one. Breaking news graphic. We are on Bitcoin Record Watch. Bitcoin ኣብዚ ቻነል ሕልፍ ሕልፍ ኢለ ብዛዕባ ክሪፕቶን ቢትኮይን ይዛረበልኩም። ቅድሚ ክልተ መዓልቲ፣ ቅድሚ ሓደ መዓልቲ ቢትኮይን ሬከርድ ለቨል 68,000 ሃሪማ ነይራ። I think ሕጂ ኣብ መንጎ 66ን 68ን ዕልኽልኽ ትብል ኣላ። And I am pretty sure ክትሓልፎ ምዃና ነዚ። So 68,000. What does this mean? እንታይ ማለት እዩ እዚ? Why is this happening? Got close to the record about 20 minutes ago. It's just, well, now it's below 68,000. Bitcoin moves around a lot, but it passed 68,000 for the first time in 3 years. Bitcoin's record high is 68,982. So actually, right now, we're exactly $1,000 away from that, but we were then So let's listen to this one. Is now the 13th largest currency in the world by market cap. It is bigger than the currencies of Switzerland and Russia. And if you want one more mind-boggling fact, consider this. It's now estimated that somewhere around 98 to 99% of Bitcoin holders are now in profit. That is, Bitcoin is So እንታይ ይብለና ኣሎ? ቢትኮይን መበል 13 ዝዓበየ ባጤራ ናይ ዓለምና ኮይኑ ኣሎ። ልዕሊ መን ኮይኑ ኣሎ? ልዕሊ ስዊዘርላንድ፣ ልዕሊ ባጤራ ናይ ስዊስ ፍራንክ ኮይኑ ኣሎ ኣብቲ ትራንዛክሽንን ዕቤት ማርኬት ካፒታላይዜሽን ናቱን። So you see, this is coming really, really fast. እዚ ቢትኮይን alone, I'm not talking about crypto, Bitcoin alone፣ ምክንያቱ ከረንሲ ስለ ዝኾነ ቢትኮይን። So Bitcoin is making a huge waves. ስለምንታይ ከምኡ ይኸውን ኣሎ? ልዕሊ ኩሉ ኸ 98 to 99% ቢትኮይን ዝገዝኡ ኣብ 2021 ዝገዝኡ እውን እንተኾኑ ኣብ መኽሰብ በፂሖም ኣለዉ ይብል ኣሎ። ስለዚ ሆልደርስ ገዚኻ ተደርቢኻዮ ቀደም። By the way, let me say this today፣ ቅድሚ ሕጂ ኢለ ይፈልጥን እየ። ኣነ ትምህርቲ ናይ ስቶክ ማርኬት ይኹን ናይ ኢንቨስትመንት ኣብ 2020 ኣቢለ እየ ጀሚረ። 2020 ዝጀመረ ምሳይ ናተይ ትምህርቲ ሰሚዑ ስጉምቲ ዝወሰደ እሞ ከምቲ ኣነ ዝበልክዎ ዝቐፀለ ኣብ መኽሰብ ኣሎ ኣብዚ እዋን እዚ። የስ፣ ዝሓለፈ ዓመታት ወለቕ ዘለቕ ላዕሊ ታሕቲ ብዙሕ እዩ ነይሩ። ሕጂ ግን እቲ ማርኬት በዚ ውግእ ዶ ዕግርግር ዶ ይበሃል ኣሎ? No፣ እቲ ማርኬት is doing fantastic። ስለምንታይ ኣሜሪካ፣ ስለምንታይ ፋንታስቲክ ይሰርሕ ኣሎ? I'm gonna give you a reason. There is a reason why እዚ ክሪፕቶ ስቶክ ማርኬት ኩሉ ንላዕሊ ዝኸይድ ዘሎ። This guy is going to explain to you. 100,000. You can't predict when it's going to hit 100,000. You just know that eventually it'll come. And whether So you believe that as well, that Bitcoin will be a $100,000 coin? Bitcoin will continue to go up because the government is continuing to print dollars. And it's not the fact that Bitcoin is just becoming more valuable, it's also the fact that the dollar is becoming less valuable. እዚኣ እታ መልሲ። ስለምንታይ ቢትኮይን ንላዕሊ ገፁ ዝኸይድ ዘሎ? እንታይ ስለ ዘሎ እዩ? What is happening ክትብሉ ትኽእሉ ኢኹም። ቢትኮይን ንላዕሊ ዝኸይድ ዘሎ፣ ነቲ ዕቤት ናቱ ዘቀላጥፎ ዘሎ ናይ ኣሜሪካ ፕሪንት ምግባር እሞ ነቲ ዶላር ዲቫሉዌሽን፣ ነቲ ክብሪ ወይ ካብ ዋጋ ናይ ዶላር ስለ ተህግጎ ዘላ እያ። ኣሜሪካ ዝሓለፈት ቪድዮ ገይረልኩም ነይረ። ዕዳ ናታ ኣብ መ100 መዓልቲ፣ ኣብዚ እዋን እዚ ሓድሽ ሪፖርት ወፂኡ ዘሎ፣ ን100 መዓልቲ 1 ትሪልዮን ፕሪንት ትገብር ኣላ ኣሜሪካ። ዕዳ ናታ ኣብ 100 መዓልቲ ብ1 ትሪልዮን ይውስኽ ኣሎ። 100 days, 1 trillion debt፣ ዕዳ ማለት እዩ። ስለዚ ብከምዚ እንድሕር ትቕፅል ኮይንካ ሰብ ነቲ ባጤራ ክኣምኖ ኣይክእልን እዩ። They try to another level of ካልእ ውሕስነት ዘለዎ መንገዲ ክደልዩ ንቡር ኮይኑ ይስምዓና። እዚኣ እታ ሪዝን። ንመለስ እስከ ኣብዚ። Somewhere around 98 to 99% of Bitcoin holders are now in profit. That is truly amazing. So, folks, if you haven't got your Bitcoin hat on yet, it's probably about Bitcoin testing a new all-time high right now. Your thoughts on this crypto rally? And I guess just as importantly, since you've been outspoken about it in the past, how much of your portfolio is in cryptocurrency? I don't even know how much, but it's happy. You know, Bitcoin in particular and Ethernet, ETH to a smaller extent, Bitcoin is just driven by supply and demand. There's only going to be 21 million of them. The more people that buy and the fewer people that sell, that means the price is going to go up. That's just the nature of it. It's a great store ስምዕዋ እዚኣ። of value. That's why I have an investment in it, you know, because I do feel that the demand is going to exceed the number of people selling. ETH, we'll see what happens with the እንታይ ይብለኩም ኣሎ? ማርክ ኪዩባን እዩ፣ እዚ ሓደ ካብቶም ኣንተርፕሪነር ቢሊዮኔርስ ናይ ኣሜሪካ እዩ። ቢትኮይን ንላዕሊ ክኸይድ ሎጂካል እዩ፣ ምክንያቱ 21 ሚልዮን ኮይንስ ጥራይ እዮም ክህልዉ፣ ሰብ ዝደልዮ ከዓ ብዙሕ እዩ። ETFs ኣሎ፣ ኢንቨስተርስ ይውሕዙ ኣለዉ። ስለዚ ዲማንድ ን ሰፕላይ ኣብ ግምት ተጌርካ ግድን እዩ ክዓቢ፣ እቲ ዋጋ ናቱ ክውስኽ፣ እቲ ጠለብ ናቱ ክውስኽ እናበለ ይገልፅልኩም ኣለዉ። ስለዚ I'm giving you this information so that you can learn. ነዚኣ ቪድዮ ሰሚዕኩም ጥር ኢልኩም ኢንቨስት ግበሩ ብለኩም ኣለኹም። ከምኡ ትገብሩ ኩሉ ግዜ ኢኹም ትኸስሩ። ፅቡቅ ጌርኩም ስተዲ ግበርዎ፣ ተማሃርዎ። ኣብ ናተይ ኮርስ ኣቲኹም ፅቡቅ ተደየለ ኣብ ዩቱብ ዓበይቲ ቪድዮታት ናይ ሰዓታት፣ ናይ 2 ሰዓት፣ 3 ሰዓት ተማሃርዎ። ኮንቨርሴሽን፣ ነዊሕ ኮንቨርሴሽንስ ናይቱ ስምዑ፣ ክርዳእኩም ክኽእል ኣሎ። ምክንያቱ 65 68 ኣሎ ምሽ፣ 58 ናብ 50 ሽሕ ክምለስ ይኽእል እዩ። እዚ ግን ቮለቲሊቲ ዝበሃል ኣብ ኢንቨስትመንት ሪስክ ኣይኮነን። ኣብ መንጎ ሪስክን ቮለቲሊቲን ፍልልይ ኣሎ። ኣብዚ ኣለኹም ገለ ሓደ ሓደ ሰባት ሄይ ክሪፕቶ ገለ መለ ገለ ትብሉ፣ ፕሊዝ ከይተረዳእኩም ኣይትዛረቡ። ምክንያቱ እንተዝርዳእኩም ስጉምቲ ምወሰድኩም ነይሩ። እንተዘይተረዲእኩም ግን ንበዓልኩም ተሪፍኩም ንካልኦት ኣይትዓንቅፉ። ምክንያቱ ምሳይ ዝተምሃሩ ኣብ ስቶክ ማርኬት ይኹን ኣብ ክሪፕቶ they are making money. I'm not embracing ኩልኩም ምፁ እተው ገለመለ። ኣብዚ እዋን እዚ ግዜ እውን የብለይን። ውሑዳት ሰባት ተመፅኑ I'm fine with that, but at the end of the day, please take advantage of what's going on. ዓለምና ክትቅየር ከላ ኢድካ ኣጣሚርካ ጠጠው ምባል ሓጋዚ ኣይኮነን። ነቲ ኩነታት ክትጥቀመሉ ተኽኢልካ ኩሉ ግዜ ፅቡቅ ኮይኑ ይስምዓና። ኣነ እዚኣ እያ ናተይ ምኽሪ ናተይ። እዚኣ ጥራይ ክመኽረኩም ዝኽእል ኣብዚ እዋን እዚ። So let's go to the next topic now. I'm going to ክንድርዖ ክንክእል ኣለና። ነዚ ክንድርዕ ግን ቀጻሊ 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 ናታቶም ኣተሓሳስባ፣ ናታቶም ስትራተጂ፣ ናታቶም ዝርዝራዊ ውጥናት ሓደ ብሓደ ክንፈልጦ ክንከታተሎ ግቡእ ስለ ዝኾነ፣ ነዚ ፈሊጥካ ሕጂ ኣብ ግዜ ግዜ ምናልባት ብኸምዚ ዝጸንሑ ዓንዳሪ ኣከያይዳ ክንደይ ግዜ ክጸንሑ ይኽእሉ? እዚ ናይ ዩክረይን ንሪኦ ዘለና ኣበይ ኣብ ምንታይ ክዓልብ ይኽእል? ኣብ ካልእ ቦታታት ዝፈጥርዎ ዘለዉ ግንባራት ከ ከመይ ከመይ ገይሮም ክቕጽልዎ እዮም? ክድርትዎን ደልዩ ዘለዉ ዓበይትን ንኣሽቱ ሓይልታት ብዓለም ደረጃ እንታይ እንታይ ፋይዳ ክረኽብሉ እዮም? ኣከያይድኦምን ቃና ናይ ኣተሓሳስብኦምን ከይቀየሩ ክቕጽሉ እዮም ኢልካ ሓሲብካ ማለት። ሕጂ ንገዛእ ርእሱ እቲ ገለገለ ወዳድባ ብፍኑው ዝኸይድ ዘሎ እዩ። ናይ ኔቶ ከም ብሓድሽ ናይ ምብርባር መደብ ጸኒሕዎም ሓሲቦምሉ ሕጂ ዝገብርዎ ዘለዉ ብውጥን ኢልካ ክትዛረበሉ ይትኽእልና። ፍኑው ኣከያይዳ እዩ። ምኽንያቱ ብድሆታት እናዓበዮም ምስ ከደ፣ ቆጻጸርዎ ዝጸንሑ ከባቢታት ከም ዘይቆጻጸርዎ እናፈለጡ ምስ መጹ የመዓራርዩ፣ የመሓይሹ፣ የመሓይሹ። ሕጂ ፕሪቴክስት ናይ ዩክረይን ምስምስ እዩ። ነዚ ከም ብሓድሽ ንመሰራርዒ ኮነ ምእንቲ ተኣከብ፣ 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 ሽወደንን ፊንላንድን ኣትዋ ዶ ኣይኣትዋን ኣብ ኔቶ፣ እቲ ኔቶ ንገዛእ ርእሱ ኣሎ ድዩ? ቀደም ዝሓለቐ ሕጂ ከም ብሓድሽ ትንፋስ ሂብካ ሓደሽቲ ኣባላት ትውስኸሉ፣ ተገፋፍዖ፣ ዓቢ ስእሊ ትወስድ። እዩ የለን እዩ ዝበሃል ኣሎ። ከምዚ ሰሪሕ ድሒሎምኻ የለን። እዞም 10 ግዜ እዘን ቴሌቪዥን ስክሪናት ረብሪቦመን ዘለዉ ገጻት ንዓቶም ክትርኢ ትቕጽል ኢኻ። ሓድሽ ነገር ደምጽዎ የለን። እዩ ዝበሃል ነገር ኣሎ ኢልካ ክትዛረብ ትኽእል ኣይኮነን። ሕጂ እቲ ጽቡቕ ነገሩ ኣብ ውሽጢ እዘን 30 ዝሓለፈ ዓመታት ብናይ ዩኒፖላር ፍልስፍና ንምድራትን ካልእን ኢሎም ዘምጽዎ ብምሉእ ስለ ተበታተነ ዝሓሸ ኩነታት ኣሎ ሕጂ። ድራማቲክ ዝኾነ ዓመት ኣብ 2 ዓመት ለውጢ ክመጽእ ኢልካ ክትዛረብ ኣይትኽእልን። ክውንነታዊ እውን ኣይኮነን። ግን እቲ ትሬንድ ሓደ ብሓደ እንድሕር ርኢኻዮ ናብኡ ገጹ እዩ ዝኸይድ ዘሎ። ደፊኦም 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 ሕጂ ነተን እታ መልእኽቲ እዚኣ እያ። ኣብ ሕማቕ ንኸይድ ኣለና ኣይኮነትን፣ ናብ ጽቡቕ ገጽ እዩ ዝኽየድ ዘሎ። እቲ ገባት ኣካይዳ ዝነበረ ባላንስ ዝሕዘሉ ግዜ እዩ ዝመጽእ ዘሎ። እዚኣ እታ መልእኽቲ ስምዕዋ። ክቕርቅርዎን ወይ ድማ ክድርትዎን ደልዩ ሓይልታት ከም ዘይድርትዎን ክፈልጡ እዮም ኣብ ሓደ እዋን። ሓድሽ ምህዞ ከምጽኡ ክኽእሉ ከለዉ ሽዑ ግን ቱ ሌት፣ ግዜ ምስ ሓለፈ ዝኸውን። እዚ ሕጂ ዝኸድዎ ዘለዉ ከዓ ናብኡ ገጹ ደምርሕ፣ ናብኡ ገጹ ደምርሕ፣ ናብ ገደል ገጹ ደምርሕ እዩ። ኣይምህዙን እዮም፣ ድሕሪኡ እውን ኣይፍትኑን እዮም ክትብል ኣይትኽእልን ኢኻ። ግን ኣነ እቲ ናይ ዝሑል ኲናት መድረኾም፣ ኣተሓሳስብኦም መዓልቱ በሊዑ ከይዱ፣ ሓድሽ ዕድል ረኺብና ኢሎም እዘን 30 ዓመታት ሃዊኾምና፣ ድሕሪ ሕጂ እውን ኣይህውኹን እዮም ክትብል ኣይትኽእልን ኢኻ። ግን ንሕና እንታይ ንገብር? ከማና ዝኣመሰሉ ከ እንታይ ይገብሩ? ሓቢርና ከ እንታይ ንገብር ኢልካ ክትዛረብ ትኽእል ኣለካ። እዛቶም ግን ይቕይሩ እዮም ወይ ሓድሽ ነገር ክመጻና እዩ ዝሕሰብ ኣይኮነን። ምኽንያቱ ኣብ ደሞምን ኣብ መትንታቶምን ዝሰፈረ ሕማም ስለ ዝኾነ፣ እዚ ሕማም እዚ መድሃኒት ክርከቦ እውን ይኽእል ኢልካ ትሓስብ። ከምዛ ትሪእዋ እዩ እታ ዘረባ ብንጽር ቋንቋ ብጽፉፍ ቋንቋ ገሊጽዋ ኣሎ። እንታይ ኢና ንርኢ ዘለና? እቲ ዌስተርን ፓወር ሄጀመኒ ወይ ከዓ ዓቕሚ ንነዊሕ እዋን ሰሪሖምሉ እዮም፣ በሊዖምሉ እዮም፣ ኣካይድዎም እዩ። ባት ብኸምዚ መንገዲ ንሓዋሩ ክቕጽሉ እዮም። ብኸምዚ መንገዲ ኩሉ ግዜ ከዋጽኡ ይኽእሉ ኢልካ ክትዛረብ ግን ኣይትኽእልን ኢኻ። ስለምንታይ? Things are changing። እዚ ዘርእየኩም ዝነበርኩ ናይ ራሽያን ናይ ቻይናን ኣካይዳ ትርእይዎ ኣለኹም። ኣብ ካልኦት ሃገራት ኣብ ሳይለንት ኮይነን ዝዓብያ ዘለዋ፣ ንኣብነት ንቁጠባ ናይ ራሽያ ቻይና ብዙሕ እያ ትሕግዞ ንብል። በዓል ኢንዶኔዥያ ዝጥቀማ ዘለዋ ካብቲ ኩነታት ብዙሕ ኢንዳስትሪያል ኣውትፑት ናተን ናብ በዓል ራሽያ ይሰዳ ኣለዋ። ለንቀነ ኣብዚ ሚድያ ኣይቀረብኳ እንተ ቪድዮ ኣብ ካልእ ግዜ ቅርበልኩም እየ እምበር ኣብ ራሽያ ሓደ ዓብዪ ዩት ፌስቲቫል ናይ መንእሰያት ፌስቲቫል ተባሂሉ ብዙሓት መንእሰያት ተሳተፍዎ ሓደ ጽቡቕ ዝኾነ ኤንቫይሮንመንት ነይሩ። ስለዚ there is a lot of things going around the world ኣብዚ ምዕራባዊ ዓለም ክገልጸና ዘይደሊ። በንጻሩ ምዕራባዊ ዓለም ንባዕሉ ኣብ ፖለቲካ ጆርጅ ጋለወይ ሓደ ካብቲ ዲቕ ዝበለ ተጻራሪ ናይቲ ምዕራባዊ ኣካይዳ ንሱ ንባዕሉ ከም ፖለቲከኛ ተመሪጹ ኣሎ ኣብ ዓዲ እንግሊዝ። ስለዚ እቲ ቴንደንሲ እቲ ምዕራባዊ ዓለም ንባዕሉ በቶም መራሕቱ ዕጋበት የብሉን። And we see now ዶናልድ ትራምፕ ከመይ ገይሩ እናሓየለ ይመጽእ ኣሎ። ሱፐር ቱስደይ ዝብል ዝነበረ ኮንፈርምድ ኮይኑ ሕጂ ዶናልድ ትራምፕ እቲ ካንዲዴት ናይ ሪፐብሊካን ክኸውን ከም ዝኽእል፣ በንጻሩ ድማ ጆ ባይደን፣ ጆ ባይደን እዚ ሎም መዓልታዊ ሰብ ሓንሳብ ኣብ ስካላ ክወድቕ፣ ሓንሳብ ብዘረባ ዘይከውን፣ ሓንሳብ ናይ ካልእ ሃገር መራሒ ክጽውዕ ዝብል ዘሎ ተወሳኺ 4 ዓመት። I think ኣሜሪካ ኣብ መወዳእታ ከም ዝቐረበት በዚ ኢኻ ትፈልጥ። ንጆ ባይደን ክትክእ ዝኽእል ካንዲዴት ብምስኣኖም እቶም ዴሞክራትስ ናይ ብሓቂ ዘተሓሳስብ። ግን it is what it is። ከም ዘለዎ ኢኻ ትሪኦ፣ ከም ዝብሎ ዝጸንሐ ፕሬዚደንት ኢሳያስ፣ ነገራት ናብ ጽቡቕ ገጾም ክኸዱ ይኽእሉ እዮም። ብቐሊሉ ግን ካልእ መንገዲ ክመዙ ይክእሉን ክንብል ኣይንኽእል ኢና ዝብል ርእይቶ እዩ ሂቡ ዘሎ። ናይ ሎም ኣርእስቲ ኣብዚ ክውድእ። ፕሊስ ላይክ ግበሩ፣ ሰፖርት ግበሩ ነዚ ቻነል። ንድራር ፎር ኣፍሪካ እውን ለንቀነ ብዙሕ ፖስት ኣይገበርኩን ኣለኹ፣ ኣብኡ ግን ብዙሕ ቪድዮታት ኣለኒ፣ ብዙሕ ሰብ ዝርእዮ፣ ንዓ እውን ግበሩ። ናትኩም ሰፖርት ኣባላት ናይዚ ቻነል ኩኑ እናበልኩ ምስዚኣ ለበዋ ክገድፈኩም እየ። ኣብዚ ዓለምና ብቕልጡፍ ሕምባበ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ፣ መጀመርያ እቲ ቴክኖሎጂ ናበይ ገጹ እዩ ዝኸይድ ዘሎ? ኣርቲፊሻል ኢንተሊጀንስ፣ ብሎክቸይን፣ ከምኡውን ሮቦቲክስ። ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ንጀምር። ንሕና ስማርት ከይንኸውን ንኽእል ኢና። ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል። እዚ ሓደ ብሱልን በሊሕን መንገዲ እዩ። ካልኣይ፣ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕኡ ክሕግዘና ዝኽእል መጽሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና። ቴክኖሎጂ ንኹሉ ብናጻ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ። ሳልሳይ ድማ በታ ሓንቲ ሞያይ ጥራያ ክነብር ክንምባል ኣብ ትርፊ ግዜኻ ካልእ ዓይነት ምንጪ ናይ እቶት ክኾነካ ዝኽእል ሞያ ድዩ ቢዝነስ ድዩ ንክትሃንጽ ተበገስ። ነዚኣተን እናገበርካ ተኸይድካ ድማ ንክትዕወት ዝቐለለ እዩ። ኣብዚ መንገዲ እዚ ክሕግዝ ዝኽእል ዝተፈላለዩ ኮርሳት ዝተፈላለዩ ክኢላታት ዝተቐረበ ኣለኩም ኣብዚ ዌብሳይት ናትና ኣቲኹም ተተጠቂምኩምሉ ድማ ንቕድሚት ክወስደኩም ይኽእል። ስለዚ ምፍላጥ ጽቡቕ እዩ። ነቲ ዝፈለጥካዮ ኣብ ግብሪ ከተበ